ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ነዚ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባርን ሰብስክራይብ ብምግባር ላይክ ብምግባርን ደገፍኩም ከም ዘይትርስዑ እናበልና ንማሕፀነኩም። ናብ ሰበር ሓበሬታታት ክንሓልፍ ከለና ብቐዳምነት ናብ እዝንኹም ዝበፅሕ ኣብ ማእኸላይ ምብራቕ መጥቃዕትታት ቀፂሎም ኣለዉ። ኣሜሪካ ዋና መዲና ቴህራን ሓዊሱ ዝተፈላለዩ ከባብታት ኢራን ብኣየር ትድብድብ ኣላ። ኢራን እውን ናይ ሕነ ምፍዳይ መጥቃዕቲ ክትወስድ ቀፂላ ኣላ። ከምኡ እውን ኣብ ማእኸላይ ምብራቕ ኣብ ባህሬን ዝርከቡ ግዙፍ ናይ ኣማዞን ዳታ ሰንተር ሙሉእ ብሙሉእ ከም ዘዕነወቶ ኢራን ኣፍሊጣ ኣላ። ብዛዕባ እዚ ጉዳይ ሓደሽቲ መጥቃዕትታት ብሰፊሑ ትሰምዕዎ ሰበር ሓበሬታ ከሎ እዩ። ብኻሊእ ወገን ድማ ክቡራት ሰማዕቲ፣ ኢራን ኣብ ማእኸላይ ምብራቕ ዝርከቡ ናይ ኣሜሪካ ሓበሬታ ስለላ ትካል ሲኣይኤ ቀንዲ ቀንዲ ትካላት እናነፃፀረት ሙሉእ ብሙሉእ ምዕናዋ ስዒቡ ከቢድ ዝኾነ ሕቶ ኣብ ውሽጢ ኣሜሪካ ተላዒሉ ኣሎ። ንምዃኑ ኢራን እናነፃፀረት ኣብ እትወቕዐሎም ዒላማ ከይሰሓቱ ሚሳይል ብድሕሪት ዘሎ ናይ ሩስያ ኢድ ብልክዕ ኣሎ ዶ የለን ዝብል ሕቶ ተላዒሉ ዘሎ ኮይኑ፣ ዝተፈላለዩ ናይ ስለላ ሪፖርታት እውን ንሩስያ ብቐጥታዊ ዒላማታት ንዲያስፖራ ንኢራን እትህብ ዘላ ምዃና ዝገለጸ ጸብጻብ ወፂኡ ኣሎ። ነዚ ስዒቡ ኣልጀዚራ ሰፊሕ ትንተና ኣቕሪቡ ኣሎ። ብሰፊሕ እትሰምዕዎ ሰበር ሓበሬታ ከሎ እዩ። ብኻሊእ ወገን ስዑድ ዓረብ ፈጺማ ዘይተጸበየቶ ዜና ሰሚዓ ኣላ። እዚ ኸኣ ቅድሚ ሓደ መዓልቲ ናባኹም ኣብ ዘቕረብክዎ ጸብጻብ ስዑድ ዓረብ ካብ ኣሜሪካ ኒውክለር ንምዕባይ ንሰላማዊ ኣገልግሎት ንምውዓልን ብዝብል ካብ ኣሜሪካ ፍቓድ ተዋሂብዋ ነይሩ እዩ። ይኹን እምበር እዚ ንስዑድ ዓረብ ዝተዋህባ ናይ ኒውክሌር ፍቓድ ድማ ናይ እስራኤል መራሕቲ ቤንያሚን ኔታንያሁ ሓዊሱ ብላዕለዋይ ኩነታት ኣሰንቢዱን ኣቖጢዑን ነይሩ። እስራኤላውያን እውን ተቓውሞኦም ድሕሪ ምግላጾም ናይ ኣሜሪካ ፕሬዚዳንት ዶናልድ ትራምፕ እቲ ስምምዕ ምስ ስዑድ ዓረብ እንተተፈጸመ እውን ዘይተጸበየ ቅድመ ኩነት ኣብ ልዕሊ ስዑድ ዓረብ ኣንቢሩ ኣሎ። እዚ ኸኣ ስዑድ ዓረብ ብመጀመርታ ስምምዕ ኣብርሃም ኣኮርድስ ክትፍርም ከምኡ እውን ንሃገረ እስራኤል ኣፍልጦ ክትህብ ኣለዋ ዝብል ብቕድሚያ ከም ዋና ቅድመ ኩነት ተቐሚጥዎ ኣሎ። ነዚ ስዒቡ ቤንያሚን ኔታንያሁ ደስቱ እንተገለጸ እውን ብዙሓት ናይ እስራኤል ፖለቲከኛታት ግና ንዴቶም ገሊጾም ኣለዉ። ሕጂ ንስዑድ ዓረብ ዝተፈቐደ ናይ ኒውክሌር ጉዳይ ንሰላማዊ ኣገልግሎት እተባሃለ እምበር ጽባሕ ስዑድ ዓረብ ናይ ኒውክሌር በዓል ዋና ክትኸውን ከላ መላእ እቲ ዞባ ናብ ዝተፈላለዩ ኩነታት ክኣቱ እዩ ብምባል ተቓውሞ ኣስሚዖም ኣለዉ። ሕጂ በዚ ሕጉሳት ክኾኑ ከም ዘይብሎም ኣተሓሳሲቦም ኣለዉ። ስዑድ ዓረብ ድማ ብላዕለዋይ ኩነታት ኣብ ክልተ መንገዲ ወይ መንታ መንገዲ ደው ኢላ ኣላ። ቅድሚ ሕጂ ንእስራኤል ናይ ሃገር ኣፍልጦ ዝህብ እስራኤል ናይ ፍልስጤም ሃገርነት እንተኽቢራ ጥራይ እዩ ዝብል ቅድሚ ኩነት ስለ ዘለዋ፣ እዚ ኩነታት ተዓጽፎ ዶ ወይስ ኣይፋል ዝብል ብብዙሓት ዘዘራረቡ ኮይኑ ኣሎ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዐኩም እየ። ብመጀመርታ ኢራን ኣብ ዋና ከተማኣ ከቢድ መጥቃዕቲ ክፍጸም ከም ዝሓደረ፣ ንሳ እውን ኣብ ማእኸላይ ምብራቕ ወሰንቲ ኣብ ዝበሃሉ ናይ ኣሜሪካ መሰረተ ልምዓታት መጥቃዕቲ ክትፍጸም ከም ዝሓደረት፣ ኣብ ዝርከቡ ብዙሓት ከተማታት ውሽጢ ተኸታተልቲ ከበድቲ ፍንጀራታት ከምኡ እውን ዝተዋሃዱ መጥቃዕትታት ምፍጣሮም ናይ ኢራን መራኸቢ ብዙሃን IRIB ብወግዓዊ ገሊጹ ኣሎ። IRIB ኣብ ጸብጻቡ ከም ዝበሎ፣ ኮንዳብ ኣብ ዝተባሃለ ናይ ኢራን ከተማ ካብ ከተማ ወጻኢ ኣብ ዝርከብ ስትራቴጂካዊ ቦታ ልክዕ ክልተ ናይ ጸላእቲ መጥቃዕትታት ሚሳይላት ብቐጥታ ወቒዖም ኣለዉ ኢሎም። ኮርማባድን ኮናድራ ኣብ ዝተባሃላ ከተማታት ድማ ኣብ ክልቲአን ከተማታት ውሽጢ ኣዝዩ ሓያልን ከቢድን ናይ ፍንጀራ ድምጺ ከም ተሰምዐ IRIB ገሊጹ ኣሎ። ጃስክ ኣብ ዝተባሃለት ናይ ኢራን ዓባይ ከተማ ድማ ፋርስ ዜና IRIB ብዘውፅኦ ናይ ሓባር ሓበሬታ መሰረት ኣብ ስትራቴጂካዊ ናይ ሆርሙዝ ባሕሪ ወሽመጥ ኣብ እትርከብ ኣብዛ ጃክስ ከተማ ጥቓ ልዑል ፍንጀራታት ሪፖርት ከም ዝተገበረ ናይ ንግሆ ጸብጻባት ይሕብሩ። ኣብ ዋና ከተማ ቴህራን ክንርኢ ከለና ድማ መህር ዜና ወኪል ብወገኑ ኣብ ምብራቓዊ ዋና ከተማ ቴህራን ኣየር ክሊ ልዑል ናይ ኣየር ምክልኻል ስርዓት ምንቅስቓስ እናተተኮሰ ምዃኑ ኣሜሪካ ናብ ዋና ከተማ ቴህራን እትገብሮ መጥቃዕቲ ምስፍሕፋሓ ዝገለጸ ኮይኑ ተረኺቡ ኣሎ። ኣብ ዝሓለፉ ሒደት መዓልታት ውሽጢ ሓድሽን ኣዝዩ ሓደገኛን ናይ ኲናት ምስፍሕፋሕ ምጅማር ስዒቡ ብዲፕሎማስያዊ ዝርርባት ዙርያ ዝለዓሉ ዘረባታት ሙሉእ ብሙሉእ ተዓፊኖም ካብ ቅድሜና ብዛዕባ ዝተደቀነ ዝያዳ ኣዕናውን ሰፊሕን ወታደራዊ ግጭት ዝትንክፍን ብዙሓት ስግኣታት ይመጹ ኣለዉ። ናይታ ሃገር ጦር ሓይልን ላዕለዎት ወታደራት ሰብ ስልጣንን ናይ ኣሜሪካ ወታደራዊ መጥቃዕትታት ዝቕጽሉ እንተኾይኖም ሰራዊት ንዝኾነ ዓይነት ናይ ግብረ መልሲ ስጉምቲ ሙሉእ ብሙሉእ ድሉው ምዃኑ ገሊጾም ኣለዉ። ብዲፕሎማስያዊ መዳይ እኳ እንተመጻና ኢራን ምስ ዩናይትድ ስቴትስ ብዝተተሓዘ ኣብ ዝግበር ዝኾነ ዓይነት ዓይነት ናይ ሰላም ርክብ ጻዕሪ ልዑል ናይ ዘይምትእምማን ቅልውላው ከም ዘጋጠማ ኣፍሊጣ ኣላ። ካብዚ ድሕሪ ምስ ኣሜሪካ ዝርርብ ዝበሃል ጉዳይ ብፍጹም ጽቡቕ ወገን ከም ዘይትርእዮ እውን ኢራን ንኣደራደርታ ኣፍሊጣ ኣላ። ናይ ኢራን እስላማዊ ሰውራዊ ጋርድ IRGC ኣብ ባህሬን ግዝኣት ውሽጢ ዝርከቡ ናይ ኣማዞን ኩባንያ ናይ ሓበሬታ ዳታ መሰረተ ልምዓትን ከቢድ መጥቃዕቲ ከም ዝፈጸመን ንኣማዞን ዝተባህለ ናይ ኣሜሪካ ትካል ንድሕሪት ልዑል ኪሳራ ከም ዘውረደሉን ተጸብጺቡ ኣሎ። ነዚ ሓበሬታ ወግዒ ዝገበሮ ምስቲ ሰውራዊ ጋርድ ጥብቂ ርክብ ዘለዎ ዝንገረሉ ናይ ኢራን መንግስታዊ ፋርስ ዜና ወኪል እዩ። ናይ ፋርስ ዜና ወኪል ብዘውፅኦ ሰበር ሓበሬታ ከም ዝበሎ ብኢራን ሰውራዊ ጋርድ ኣብ ባህሬን ዝርከቡ ክልተ ናይ ኣሜሪካ ኩባንያታት ማለት እውን ናይ ኣማዞን ማእኸላይ ዳታ መሰረተ ልምዓትን ብዙሓት ክሩዝ ሚሳይላት ብምትኳስ እቲ ትካል ካብዚ ድሕሪ ኣገልግሎት ከይህብ ገይሩ ኣዕኒዎ ኣሎ ኢሎም። ናይ ኣሜሪካ NBC ዜና ትካል ነቲ ጉዳይ ኣመልኪቱ ካብ ኣማዞን ምላሽ ንኽወሃቦ ሕቶ ኣቕሪቡ ነይሩ እኳ እንተኾነ ምላሽ ከይረኸበ ተሪፉ ኣሎ። ናይ ኣሜሪካ ፕሬዚዳንት ዶናልድ ትራምፕ ምስ ኢራን ዝነበረ ናይ ምቁራጽ ተኹሲ ስምምዕ ኣብቂዑ እዩ ብምባል ብወግዒ ኲናት ምእዋጆም ስዒቡ ኣብ ዝሓለፉ 10 መዓልታት ውሽጢ ኣብ መንጎ ዩናይትድ ስቴትስን ኢራንን ዘሎ ኲናት ብላዕለዋይ ኩነታት ተበላሊዑ ኣሎ። ኣብዚ ግጭት መጀመርታ ደረጃታት ዓበይቲ ናይ ቴክኖሎጂ ኩባንያታት ናይቲ ኲናት ቀጥታ ዒላማ ውሽጢ ወዲቖም ነይሮም። ከም ኣቆጻጽራ ኣውሮፓውያን ኣብ ማርች ወርሒ ኣብ ሕቡራት ዓረብ ኤምሬት ዝርከብ ናይ ኣማዞን ገጽ ዳታ ማእከል ልዑል ናይ ድሮን መጥቃዕቲ ከም ዝተገብረ ይፍለጥ። ሕጂ እውን እንተኾነ ማይክሮሶፍት፣ ጉግል፣ ኣፕል ሓዊሱ ካልኦት እውን ናይ ኣሜሪካ ግዙፋት ኩባንያታት ካብ ኢራን መጥቃዕቲ ክስንዘረሎም ከም ዝኽእል ካብ ዝፍክር ጀሚሩ ኣብ ከቢድ ስግኣት ወዲቖም ኣለዉ። እዚ ወታደራዊ ምፍጣጥ ዳግም ካብ ዝገደደሉ ግዜ ጀሚሩ ናይ ዩናይትድ ስቴትስ ማእኸላይ እዝ ሴንትኮም ንኢራን 15 ተኸታተልቲ ምሸታት ብኣየር ይድብድባ ኣሎ። እዚ ከምዚ ኢሉ ከሎ ኢራን ኣቀባብላ ኣብ ማእኸላይ ምብራቕ ዝርከቡ ናይ ኣሜሪካ ሓበሬታ ስለላ ድርጅት CIA ጣብያታት ዒላማ ብምግባር ናይ CIA ቢሮታት ምዕናዋ ስዒቡ። እዚ ንክትገብር ከመይ ኢላ ክኢላ ዝብል ሕቶ ኣብ ኣሜሪካ ልዑል ስግኣት ፈጢሩ ኣሎ። ሩስያ ቀዳመይቲ ተጠርጣሪት ኮይና ተቐሚጣ ኣላ ተባሂሉ ኣሎ። ሩስያ ንኢራን ኣብ ባህሪ ሰላጤ ሃገራት ዝርከቡ ናይ ዩናይትድ ስቴትስ ማእኸላይ ስለላ ኤጀንሲ CIA ጣብያታት ዒላማ ንክትገብር ትሕግዝ ኣላ ዶ የላን ዝብል ሕቶ ኢራን ናይ ኣሜሪካ CIA ሒዘምዎ ዘለዉ ቦታታት ዒላማ ከም ዝገበረት ዝገለጹ ብዙሓት ሪፖርታት ክወጹ ካብ ጅምሩ ድሕሪ ሕቶኡ ኣብ ኣሜሪካ ከቢድ መዘራረቢ ፈጢሩ ኣሎ። ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮ እውን ምስ ናይ ሩስያ ወጻኢ ጉዳያት ሚኒስተር ሴርጌይ ላቭሮቭ ምስ ዝሓለፈ ሓሙስ ኣብ ሚናላ ከተማ ናይ ደቡብ ምስራቅ ኤሽያ ሃገር ጎኒ ንጎኒ ክራኸቡ ከለዉ ሩስያ ኣብ ልዕሊ ዩክሬን ዝኸፈተቶ ኲናት ወግዒ ናይ ምይይጥ ኣጀንዳ ከም ዝነበረ ተጸብጺቡ ነይሩ። ነገር ግና ብማርኮ ሩቢዮ ብላቭሮቭ መንጎ ተገይሩ ዝተባህለ እዚ ሚስጥራዊ ኣኼባ ሩስያ ብወግዒ ካብ እትኣምኖ ንላዕሊ ኣብ ማእከላይ ምብራቕ ዝርከቡ ናይ ኣሜሪካ ናይ ጦር ሰፈራት ኢራን ንትፍጽሞ መጥቃዕቲ ኣዝዩ ንቑሕ ዝኾነ ተሳትፎ ድጋፍን እናገበረት ምዃና ዝሕብሩ ሓደሽቲ ናይ ስለላ ሪፖርታት እውን ብሰፊሑ ምውጻኦም ቀጺሎም ኣለዉ። ወታደራዊ ተንተንቲ ከም ዝብልዎ ኢራን ብሩስያ እንተተሓገዘት ምንም ዘገርም ነገር የለን ኢሎም። ሩስያ ንዝሓለፉ 5 ዓመታት ኣብ ዝተዘፈቐትሉ ናይ ዩክሬን ኲናት ምስፍሕፋሕ እቲ ኲናት ብዩክሬን ወገን ከምዚ ንኽናዋሕ ዝገበሮ ቀጥታ ናይ ኣሜሪካ ናይ መሳርሒ ስለላን ዒላማን ድጋፍን ንዩክሬን ብምሃብ ብምዃኑ እዚ ናይ ማእኸላይ ምብራቕ ኲናት ንሩስያ መርዓን ምላሽን ኮይኑላ ኣሎ ኢሎም። ሩስያ ነቲ ኲናት ንምንዋሕ ኣዝዩ ከም እትደሊ ተንተንቲ ዝገለጹ ኮይኖም ኣብ ማእኸላይ ምብራቕ ዝርከቡ ናይ ኣሜሪካ ረብሓታት ንምውቃዕ ኢራን ክትሓስብ ከላ ቀጥታ ዘይስሕትን ዒላማ እትቕበሎ ካብ ሩስያ እዩ ኢሎም። ሓደሽቲ ዝወጹ ናይ ስለላ ሪፖርታት ብንጹር ከም ዘመልክትዎ እውን እቲ ኲናት ብዝተጀመረ ኣብ ሳልሳይ መዓልቲ ዋሽንግተን ፖስት ነቲ ጉዳይ ብቐረባ ዝፈልጡ ክልተ ሚስጥራዊ ምንጭታት ጠቒሱ ከም ዝገለጾ ኣብ ስዑድ ዓረብ ሪያድ ዝርከብ ናይ ዩናይትድ ስቴትስ ኤምባሲ ውሽጢ ዝርከቡ ናይ CIA ስለላ ጣብያ ቀጥታ ናይ ኢራን መጥቃዕቲ ዒላማ ኮይኑ ነይሩ ኢሎም። ምንም ዓይነት ነገር ምስሓት ከየጋጠሞ ብቐጥታ ናይ ስለላ ድርጅት ቢሮ ካብ ቴህራን ብዝተተኮሰ ሚሳይል ምውቅዑ ልዑል ስንባደ ብኣሜሪካ ወገን ፈጢሩ ነይሩ ኢሎም። ሕጂ ድማ ናይ ሮይተርስ ዜና ኤጀንሲ ሓላፊ ረቡዕ ብዘውፅኦ ሓበሬታ ኢራን ኣብ ናይ CIA ድርጅት ብዝፈጸመቶ ድማ ኣብ ስዑድ ዓረብ ዝርከብ ናይ ኣሜሪካ ኤምባሲ ብድሮን ዝፈጸመቶ ኣዝዩ ጥብቂ ሚስጥራዊ መጥቃዕቲ ናይ ኣሜሪካ ስለላ ድርጅት ኣብቲ ጉዳይ ናይ ሩስያ ኢድ ክህሉ ከም ዝኽእል ምርመራ ንኽጅምሩ ኣገዲድዎም ኣሎ ኢሎም። እቲ ኤጀንሲ ወሲኹ እቲ ናይ መጥቃዕታት ዘገርም ውጽኢታውነት ልዑል ትኽክለኛነት ናይ ኢራን ዓቕሚ ኣይኮነን ብምባል ኣሜሪካውያን የቃልልዎ ዘለዉ ኮይኖም ሕጂ እውን ኢራን እናነጻጸረት ዒላማ ምውቃዕ ስዒቡ ሩስያን ኣሜሪካን ኣስናን ውሽጢ ኣእትይዋ ኣሎ። ኣብ ፓሪስ ዝርከብ ሳይንስ ቦ ዩኒቨርሲቲ ናይ ሃገራዊ መጽናዕቲ ማእኸል ተሓጋዚ ፕሮፌሰር ዝኾኑ ኒኮላ ግራውንድ ነዚ ጉዳይ ከብርሁ ከለዉ፣ ናይ ሩስያ ኢድ ኣብ ናይ ኢራን ዒላማ መረጻ ውሽጢ ኣሎ ዝብል ንድፈ ሓሳብ ሙሉእ ብሙሉእ ክኸውን ዝኽእለሉ ዕድል ሰፊሕ እዩ ይብሉ ፕሮፌሰር ግራውስኪ። ንኣልጀዚራ ዜና ወኪል ኣብ ዝሃብዎ ትንተና፣ እዚ ጉዳይ ቅድሚ ሕጂ እውን ብልዑል ኩነታት ዘጠራጥር ዝነበረ እዩ። ምኽንያቱ ኢራን ዝፈጸመቶም ብዙሓት መጥቃዕትታት ካብዚ ቅድሚ ሕጂ ካብ እትገብሮም ዝነበረት መጥቃዕትታት ምስ ዝነጻጸሩ ኣዝዩ ዝበለጹን ዝረቐቑን ዒላማ ዝሃርሙ እዮም ኢሎም። ወሲኾም ከኣ ካብ ሩስያ ብዝተፈላለዩ ኩነታት ኢራን ኣዝዩ ልዑል ናይ ህዋ ወይ ናይ ሳተላይት ዓቕሚ የብላን። ስለዚ እውን ካብ ሳተላይት ዕላማታት ንምርኣይ ናይ ሩስያ ተሓባባርነት ብርግጽ እውን ከይተሓለመ ዝፍታሕ እዩ ኢሎም። ካብ ሩስያ ምስ ዝነጻጸር ኢራን ንመሰረታዊ ወታደራዊ ተግባር ዝውዕል እኹል ወታደራዊ ደረጃ ዘለዎም ሳተላይት ኣይህልዋን። ብምዃኑ እውን ምስ ሩስያ ዝተወሰነ ናይ ስለላ ሓበሬታ ልውውጥ ስምምዕ ገይራ ኣላ ኢልካ ምሕሳብ ኣዝዩ ብጣዕምን ምኽንያታውን እዩ ክብሉ ኣብሪሆም። ይኹን እምበር ፕሮፌሰር ከም ዘጠንቅቕዎ ኢራን ኣብ ዞባ ውሽጢ ዒላማታት ካብ እትመርጸሉ ግዜ ብዙሕ ግዜ ዕሽሽ ዝበሃል ነገር እንተሃልዩ ኢራን ርእሳ ዝኸኣለት ኣዝዩ ሓያል ዝኾነ ናይ ሰብ ስለላ ሓበሬታ ናይ ምእካብ መርበብ በዓል ዋና ምዃና ትርስዕዎ ኣለኹም ኢሎም። ኢራን ዝነዓቕዋ ዓቕሚ ዘለዋ ሃገር ኣይኮነትን ክብሉ ንኣልጀዚራ ነጊሮምዎ። እቲ ኲናት ናይ ቁጠባ ማዕቐባትን ስዒቡ ሩስያን ኢራንን ወታደራዊ ርክቦም ካብ ዝኾነ ግዜ ንላዕሊ ኣጠናኺሮም ኣለዉ። ብዙሓት ናይ ፖለቲካ ተንተንቲ ኣብ መንጎ ክልቲኤን ሃገራት ዘሎ ርክብ ካብ ሓቀኛ ወታደራዊ ጥምረት ይትረፍስ ኣብ ልዕሊ ምዕራባውያን ጽልኢት ዘነጸረ ግዝያዊ ናይ ረብሓ መርዓ እዩ ኢሎም እንተተኸራኸሩ እውን ፕሮፌሰር ግራውስኪ ግና በዚ ሓሳብ ፈጺሞም ኣይስማዕምዑን። ክልቲኤን ሃገራት ርእሰን ኣብ ሃገራዊ መድረኽ ተመሳሳሊ ስግኣት ጸቕጥታትን ዘረጋግጹ ተዋሳእቲ ገይሮም ይቑጸራ ብምባል ገሊጾም። ክኢላታት ከብርሁ ከለዉ ሩስያ እውን እንተኾነ ብዩክሬን ወገን ምዕራባውያን ጦር ሰሊዖምላ እዮም። ዩክሬን እውን ብምዕራባውያን ኲናት ተኸፊትዋ እዩ። ናይ ሓባር ረብሓ ዘለወን ሩስያን ኢራንን ይብሉ። ምትሕብባሮም ድማ ብፍላይ ናይ ዩክሬን ኲናት ካብ ጅመረሉ ንደሓር ኣዝዩ ተጠናኺሩ ኣሎ ብምባል ገሊጾም። ኣብ ቀረባ ግዜ ድማ ዝያዳ ናብ ዝለዓለ ደረጃ ርክቦም ተሰጋጊሩ ኣሎ ኢሎም። ከም ኣቆጻጽራ ኣውሮፓውያን ኣብ ፌብሩዋሪ 2022 ናይ ሩስያ ጦር ንዩክሬን ምውራሩ ስዒቡ ኢራን ንሩስያ ኣዝዩ ወሰንቲ ዝኾኑ ናይ ጦር መሳርሕታት ብፍላይ ድማ ሻሂድ ዝተባህለ ናይ መጥቃዕቲ ድሮን እውን ፋተህ 110 ዝተባህለት ባላስቲክ ሚሳይል ንኲናት እታወት ንክኸውን ብወግዒ ንሩስያ ክተቕርብ ጸኒሓ እያ። ናይ ክልቲኤን ሃገራት ወታደራዊ ምትሕብባር እውን ጸኒዑ ደው ኢሉ ኣሎ። ዝሓለፈ ዓመት ድማ ክልቲኤን ሃገራት ናይ 20 ዓመታት ናይ ሓፈሻዊ ስትራቴጂካዊ ሽርክና ስምምዕ እውን ተፈራሪመን ኣለዋ። ናይ ስምምዖም ናይ ምክልኻል ምትሕብባሮም ብልዑል ደረጃ ንምዕባይ ብወግዒ ቃል ዝኣተው ነይሩ። ይኹን እምበር ዘ ሞስኮ ታይምስ ዝተባህለ ናይ ሩስያ ሚድያ ከም ዝገለጾ ናይ ሩስያ ምክትል ወጻኢ ጉዳያት ሚኒስተር ኣንድሪ ሩዶንኮ ኣብቲ እዋን ንሩስያ ፓርላማ ኣብ ዝሃብዎ መብርሂ እዚ ስምምዕ ምስ ኢራን ወታደራዊ ጥምረት ምፍጣር ወይ ናይ ሓባር ወታደራዊ ሓገዝ ዘመልክት ኣይኮነን ኢሎም ነይሮም። ካብዚ ተወሳኺ እውን ሩስያ ኮሜታ ኤም ዝተሰየመ ጸረ ጃሚንግ ናይ ድህሰሳ ስርዓትን ንኢራን ብምቕራብ ኢራን ናይ ሻሂድ 136 ድሮን ዒላማ ናይ ምውቃዕ ትኽክለኛነት ንክተመሓይሽ ሓጊዛታ እያ ዝብል ሓበሬታ ወፂኡ ኣሎ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።